سلام صحابكم تخاتلتنا كما يصنحكم امباركس ناي ساعات زي مغلصيتات زمصكم ኣለኹ مجمرتا ግን አርስታቱ ድሕር መጋረጃ ስምምዕ ስርዓት አብይ አሕመድን ሶማሊላንድን ንምንታይ ተሐቅቕ ክወል ተደልዩ ኣብ ትሕቲ ዝብል አርስቲ ዝወፀ መግለጺ ሃገራትን አህጉራትን ብዛዕባ ስምምዕ ኢትዮጵያን ሶማሊላንድን እንታይ ይብላ ኣለዋን ካልኦትን ዝብሉ ሒዝና መጽናኩም ኣለና ሰናይ ምክትታል كينيو سممع أبي أحمدن سوماليلاندن أنتي كلو يخل زتنتن سفيح مجلسي قال من جتات كم زحبرو وزلو سرعة أبي أحمد نزول نتن مريتا واحد النتن سوماليا زجه سممع من سوماليلاند مكيادون نجازا أرسو نعم حضرت تخف لهجر أفلو طيبناكم كنهبكم بعمقات كنصنعو عينا وزته إلو متبارو أقلبو حزب إثيوبيان زوبانان محبرسب عالمين تأمزيسكا كالوديت مفتصام مخانو يقلص اللو أتوديت بقصالي وتادراو تعليمن لممداتن قصيلكا أصواراتن ناي تكنولوجي مسارحتات وجن غواريتكا كساب شعور أدمن تهيبو أول حتقمتي 2024 ناب إرترا زغنا متقعت خفنو خمز خل زتفلالي حبريتاتات ينفت ممحدار أبي أحمد تمالي 3 ጥሪ 2024 من سوماليلاند زكايدو الزملكات መንገዲ ህዝባዊ ርክባቱ ኣብ ዘርግሖ ኢትዮጵያ ብሰንኪ ኮይናት ሓድሕድ ታሪኻውን ሕጋውን ጌጋታት ከምኡን ውዲት ናይ ደገ ሓይልታት ኣብ 1993 ኣፍ ደገ ባሕሪ ክትእን ተቐሲባ ክብል ነቲ በዓሎ ዓበይቲ ሓይልታት ብመስርሕ ፌደሬሽን ቆሪኖም መሰሉ ረጊጾም ሃገርነቱ መንጢሎም ኣብ ትሕቲ ግዝኣቶም ከእትውዎ ዝተሃንደዱ ህዝቢ ኤርትራ ንዕኡ ስዒቡ ዘካየዶ ናይ 30 ዓመታት ደማዊ ዕጥቃዊ ቃልስን ብህይወትን ረሃፅን ድምፅን ኣሽሓት ዜጋታት ዝተጋህደ ናጽነት ኣቆናጺቡሎ ኣብ ኣሕመድ ኣብ ሓደ ረፍቲ 10 ዘረባ ክዘረብ ዘይሕፍሮ بحضور عليتاوي بوليتيكاو أملاخاختا زمشمشة أكوا كم نفسير ملس زيناوي نمجابريون زي بكا بدما ما أي تشحات نصحان هزبتات كتطالع دحر زيبل بنفس متحت زساقة لعلو كل دما نزبا كرسو كم تحسب زحسب أزيو سنف مرحيوم توم كم ريدوان حسين زا أمسلو مسعبتو دما كابو زي حشو أزيوم سنفاتيوم بحرم تينالكا تتسلل أبقودناتات وتسيخادو دايب بحال كوينو نفسير سيوم مسفنون كومجيرو بعد ما أيكونن زحاتتنايو زي حاتتناين مريتا أمتينالكا ህዝብ ሙሉ አጸሊሉ አታሊሉ አዝኸሉ ሳዕቤና ድማ ተፈጢሩ ከምዛ ዓይነት በትረ ስልጣን ዝሓዘ ልብ ዘይብሉ ሰብ ይኹን ጉጅለ ዝገብሮ ዓቕሙ ስለ ዘይፈልጥ ምጥንቃቕ ኣገዳሲ እዩ የማን ኢልካ ጸጋም ኣይንዛነን ይኹን ጭርሖና ምንጪ ናሽናል ኢአር ኢንተረስት ንምንታይ እቲ ሓቂ ክኽወል ተደልዩ ኣብ ትሕቲ ዝብል ኣርእስቲ ዝወፀ ሰፊሕ መግለጺ ሓደ ካብተንተንቲ ፖለቲካ ዞባ ቀርኒ ኣፍሪቃ ኢትዮጵያ ብዛዕባ ወደብዶ ብዛዕባ ጂኦፖለቲካዊ ጸወታ ዝብል ሱቱር ሰነድ ኣብ ዋሽንግተን ከም ዘሎ ክዛረብ ተሰሚዑ ሽሑካ ብዛዕባ እቲ ሰነድ ነዊሕ ትንታነ ክህብ እንተዘይደለየ ኣብ ጉዳይ ተኽንሰምዖ ዝጸናሕና ማለት ጽውጽዋያት ወደብ ኣሜሪካውያን ድቕቕ ዝበለ ኣፍልጦ ከም ዘለዎምን ንሶማሊላንድ እውን ንሶም ባዕላቶም ንኽትነጸል ከተባብዕዋ ምጽንሖምን እዩ ዝጠቅስ እምበኣርከስ ሓደ ካብ ብብዝሒ ዝጋዋሕ ዘሎ ዘረባ ኢትዮጵያ ናይ ወደብ ጸገም ከም ዘለዋን ነቲ ጸገም ንምፍታሕ ድማ ወደብ ክምጥዋላ ዘይሽገረ ሃገራት ኣብ ዞባና ተናዲ ምህላዋ እዩ ዝዝረብ ካብዚ ዘደንጹ ግን እዚ ዘረባ እዚ 100% ካብ ክውንነት ዝረሓቐ ምዃኑ እዩ እቲ ኣሜሪካዊ ተንታኒ እውን ነዚ ሓቂኡ ተናኺፉ ዘሎ ዓለባ ክፍኣት ልክዕ ከም ብበሊሕ መሽረብ ዝተሰፈየ ኣብ ኣፍንጫና ኳስ ከንሰፋልል ጀሚሩ ጉድን ጎድጓድን ረቀቕቲ ኢና ባህልቲ ክጠፍኣና ስልትን እስትራቴጅን እንዳበሉ ሕንጥጥ ዝወዓልዎ ክፍኣት ሎሚ ንመን ከደናግር ይኽእል ቀዳማይ ስትራቴጂካዊ ውጥን ወይ ስትራቴጂክ ፕላን ናይ መወዳእታ ዕላማ ብምባል ዝግለጽ ኣምር እዩ ነዚ ዕላማ እዚ ንምውቃዕ ብዙሖም ዘይገድሱ ስልታውያን ውጥናት ክሕንጽጹ ይኽእሉ ብስትራቴጂካዊ ኣዘራርባ ኢትዮጵያ ንግብፅን ካልኦት ሓይልታትን ስጋት ክፈጥር ዝኽእል መሬት ወይ ስፖት ንምሓዝ እምበር ጉዳይ ወደብ ኣብ ቅድሚት ሰሪዓቶ ይትፈልጥን ልክዕ ከምቶም ዝሓለፉ ስርዓታት ሰልፊ ብልጽግናውን ብዛዕባ ግብትና ወይ ሄጋሞኒ እዩ ዝዛረብ ዘሎ ኣብ ዞባ ቀርኒ ኣፍሪቃ ኣነ የጎብለል ንምባል ማለት እዩ ኣብቲ ካልኣይ ስትራቴጂካዊ ውጥን ወይ ስትራቴጂክ ፕላን መንግስቲ ኢትዮጵያ ነታ ካብ 2018 ኣትሒዛ ብዘገምታ ክትንስእ ዝጸንሐት ሃገረ ሶማል ንምድኻም ንሶማሊላንድ ከም ሃገር ፈሊጥካ ሶማል ደጊማ ናብቲ ኣብ ሰብዓታት ዝነበራ ወታደራዊ ቁመና ንኸይትበጽሕ ንምዕጋት እዩ ኣብዚ ክንግንዘቦ ዘለና ዓብ ስእሊ እምበኣር ሓያል ሶማል ኣብ ጉዳይ ኦጋዴን ሕቶታት ከተልዕል ከም እትኽእል እዚ ጥርጥሩ ፖለቲከኛታት ኢትዮጵያ ውሕዳት ኣይኮኑን ንስርዓታት ኢትዮጵያ ምድኻም ሶማል ቀንዲ ስትራቴጂኦም ኮይኑ ይጸኒሑ ካልኣይ ስልታዊ ውጥን
ኣብተስልታው ጸወቱ ሰልፊ ብልጽግና ንህዝብታት ቀርን ኣፍሪቃን ዓለምን ንምድህላል ኢትዮጵያ ናይ ወደብ ጸገም ከም ዘለዋ ህዝባ ይበዝሕ ምስ ምህላው ብትሕቲ ዋጋ ክትጥቀመሉ ትኽእል ወደብ ክትረክብ ከም እትደሊ ዝገልጽ ትንተናታት ክህብ ይጸኒሑ እንተኾነ እዚ ምኽንያታውን ስልታውን ዘረባ እምበር ነቲ ገዚፍ ስትራቴጂካዊ ውጥኖም ወይ ድማ ሕቡእ ውጥኖም ዝገልጽ ኣይኮነን በዚ መሰረት እውን ኣብቲ ኣብ ቀረባ መዓልታት ዝተኸተመ ስምምዕ MOU መንግስቲ ኢትዮጵያ ወታደራዊ ማዓስከር ከህቦ ዝኽእል ስምምዕ እምበር ናይ ወደብ ኣገልግሎት ጥራይ ከህቦ ዝኽእል ስምምዕ ዘይከተመ ነዚ ንምግላጽ እውን ኣብቲ ኣብ ፓርላማ ዝሃቦ ሰፊሕ መብርሂ ቀዳማይ ሚኒስተር ሓይሊ ባሕሪ ንሃንጽ ምህላውና ሎም ዲኹም ፈሊጥኩም ክብል ሕቶ ዘቕረበ ንሓይሊ ባሕሪ ኢትዮጵያ እትሃንጽ ዘላ ሃገር ፈረንሳ ንሶማሊላንድ ንናጽነት ክደፍኣ ዝጸንሐ ድማ ኣሜሪካን ዓባይ ብሪጣንያን እየን ስለዚ ከምቲ እቲ ኣሜሪካዊ ተንታኒ ፖለቲካ ዞባ ቀርን ኣፍሪቃ ዝበሎ ኢትዮጵያ ብዛዕባ ወደብዶ ብዛዕባ ጂኦፖለቲካዊ ጸወታ ዝብል ሰነድ ብሓቂ ኣብ ዋሽንግተን ከም ዘሎ እዩ ሃገራትን ኣህጉራትን ብዛዕባ ስምምዕ ኢትዮጵያን ሶማሊላንድን እንታይ ይብላ ኣለዋ ኢትዮጵያ ኣብ ደገ ባሕሪ ንምርካብ ምስ ርእሰ ምምሕዳር ሶማሊላንድን ዝበጽሐቶ ስምምዕ ስዒቡ ዝተፈላለየ ሃገራትን ኣህጉራትን መርገጺአን ይገልጽ ኣሎ ኣብዚ ሰሙን ኢትዮጵያ ምስታ ካብ ነብሳ ካብ ሶማልያ ብምግንጻል ርእሰ ምምሕዳር ዝኾነት ሶማሊላንድ ዝኣተወቶ ስምምዕ ሶማልያ ፍጹም ቅቡልነት የብሉን ክትብል ተቃይማቶ እያ ሕብረት ኣፍሪካን ኣሜሪካን እቲ ኣብ መንጎ ኢትዮጵያን ሶማልያን ዝረአ ዘሎ ወጥሪ ንኽሃድእ ጸዊዖም ኣለዉ መሰረት እቲ ቀዳማይ ሚኒስተር ኣብይ ኣሕመድን ፕሬዚደንት ሶማሊላንድ ሙሄ ብሂ ኣብዲን ብሶኒ 1 ጥሪ 2024 ዝፈረምዎ ሰነድ ምርዳእ ኢትዮጵያ ካብ ወደብ ሶማሊላንድ ኣስታት 20 ኪሎሜትር ወደብ ክትረክብ እያ ሶማሊላንድ ድማ ኣብ መንገዲ ኣየር ኢትዮጵያ ወይ እውን ኢትዮ ቴሌኮም ገለ ብጽሕት ከም እትረክብ መንግስቲ ኢትዮጵያ ገሊጽሎ ኢትዮጵያ ነታ ብሕቡራት ሃገራት ኮነ ሕብረት ኣፍሪቃ ኣፍልጦ ዘይተዋህባ ሶማሊላንድ ኣፍልጦ ከም እትህባ ዝገልጹ ጸብጻባት እኳ እንተሃለዉ ክሳብ ሕጂ ብወግዒ ዝተባህለ ነገር የለን ከም ኣካል ግዝኣታዊ ሓድነታ እትወስዳ ሶማልያ ነቲ ስምምዕ ብምቅዋም ኣብ ኢትዮጵያ ዝነበረ ኣምባሳደራ ጸዊዓቶ ትርከብ ሕብረት ኣፍሪቃን ኣሜሪካን ሕብረት ኣፍሪቃ ኢትዮጵያ ሶማልያን ነቲ ኣብ መንጎአን ዝረአ ዘሎ ወጥርታት ንኽህድኣ ሎሚ ኣብ ዘውፅኦ መግለጺ ጸዊዑ ኣቦ እምበር ኮሚሽን እቲ ሕብረት ሙሳ ፋኪ መሐመድ ክልቲአን ሃገራት ሃንደበት ሰላምን ናብ ዝዘርግ ተግባራት ካብ ምኻድ ክቆጠባ ይግባእ ኢሉ ግዝኣታዊ ሓድነትን ሉዕላውነትን ሃገራት እቲ ሕብረት ከኽብር ከም ዘለዎ ብምግላጽ ክልቲአን ሃገራት ሰላም ቀርኒ ኣፍሪቃ ከይዝረግ ክሰርሓ ከም ዘለወን ኣተሓሳሲቡ ሕብረት ኣፍሪቃ ኣብ ዘውፅኦ ሓጺር መግለጺ እተን ሃገራት ዝኣተወ ወጥሪ ብሰላማዊ መንገዲ ክፈትሕኦ ካብ ምግላጽ ወጻኢ ትርናዕ ዝበለ መርገጺ ካብ ምርኣይ ተቆጢቡ እዩ ብዛዕባ እቲ ኣብ መንጎ ሶማልያን ኢትዮጵያን ተፈጢሩ ዘሎ ዘይምርዳእ ዝተሓተተ ወሃቢ ቃል ሚኒስትሪ ጉዳያት ወጻኢ ኣሜሪካ ማቲው ሚለር ብወገኑ ኣሜሪካ ብመሰረቲ ወሰን ዶብ 1960 ግዝኣታዊ ሓድነትን ሉዕላውነትን ሶማልያ ተኸብር እያ ዝብል መልሲ ሂቡ ሕብረት ኤውሮጳ ብወገኑ መሰረት ሕጊ መንግስቲ ሶማልያ ከምኡን ቻርተራት ሕብረት ኣፍሪቃን ሕቡራት ሃገራትን ሉዕላውነት ሃገራዊ ሓድነትን ግዝኣታዊ ሓድነትን እቲ ሃገር ምኽባር ጠቓሚ ምዃኑ ከነዘኻኽር ንፈቱ ኢሉ ወሃቢ ቃል እቲ ሕብረት ብሰሉስ ኣብ ዘውፅኦ መግለጺ ኣብ ቀርኒ ኣፍሪካ ሰላምን ርግኣትን ንኽዓስል ሉዕላውነት ሶማልያ ምኽባር ኣገዳሲ እዩ ኢሉ በይነ መንግስታዊ ምብራቕ ኣፍሪቃ ኢጋድ ብወገኑ እቲ ኣብ መንጎ ክልቲአን ሃገራት ዝተፈጥረ ወጥሪ ከም ዘተሓሳሰቦ ገሊጹ ዋና ጸሓፊ ኢጋድ ወርቅነህ ገበዮ ነቲ ኩነታት ይከታተሎ ከም ዘሎን እቲ ኩነታት ኣብ ልዕሊ ርግኣት እቲ ዞባ ዘሕድሮ ጽልዋ ከም ዝግንዘብን እዩ ገሊጹ ነዚ ስዒቡ መግለጺ ዘውፅአ መንግስቲ ሶማልያ መግለጺ ኢጋድ ከም ዘይተሓጐሰ ገሊጹ እቲ መግለጺ ናብ መንግስቲ ኢትዮጵያ ዘድለወ ምዃኑ ይኣምን እቲ ዋና ጸሓፊ የቕረይታ ሓቲቱ ነቲ መግለጺ ብምስራስ ትኽክለኛ ስጉምቲ ክወስድ እዩ ኢልና ንኣምን ክብል ሚኒስትሪ ጉዳያት ወጻኢ እቲ ሃገር ተዛሪቡ ሊግ ዓረብን ግብፅን ትማሊ ምስ ሶማልያ መዘናኡ ፕሬዚደንት ሓሰን ሼኽ መሐሙድ ብቴሌፎን ዝተዘራረበ ዓብድልፋታሕ አልሲሲ ግብፂ ኣብ ጎኒ ሶማልያ ደው ንምባል ዘለዋ ጽኑዕ መርገጺ ከም ዘረጋገጸሉ ወሃቢ ቃል ኣሕመድ ፋሚ ተዛሪቡ ነይሩ ኣሕራም ኦንላይን ኣብ ዝሓተሞ ጸብጻቡን ግብፂ ግዝኣታዊ ሓድነት ሶማልያ ምኽባር ኣገዳሲ ከም ዝኾነ ምግላጻ ኣቃሊሑ እቲ ማዕከን ዜና ንመግለጺ ሚኒስትሪ ጉዳያት ወጻኢ ግብፂ ጠቒሱ ኣብ ዝዘርግሖ ሓበሬታ ከምዚኦም ዝኣመሰሉ ተግባራት ካብኡ ሓሊፉን ካብ ውሽጥን ደገን ዝወሃቡ ዘለዎም መግለጺታት ንርግኣት ዞባ ቀርኒ ኣፍሪቃ ክዘርጉ ከም ዝኽእሉ ኣስሚሩሉ ሚኒስትሪ ኮሚኒኬሽን ኢትዮጵያ ትማሊ ረቡዕ ኣብ ዘውፅኦ መግለጺ እቲ ሃገሩ ምስ ርእሰ ምምሕዳር ሶማሊላንድ ዝበጽሐቶ ስምምዕ ንማንም ዝጎድእ ኣይኮነን ሕጊ እውን ኣይጠሓሰን ኢሉ ከም ጸብጻብ ኣሕራም ኦንላይን ግብፂ ኣብቲ ዞባ እትዕዘቦ ዘላ ተግባራት ኣብ መንጎ ሃገራት ኣፍሪቃ ወጥሪ ዝፈጥሩ እዮም ኢላ ግብፂ መትከል ሕብረት ኣፍሪቃ ዝኾነት ሃገር ኣብ ውሽጣዊ ጉዳያት ካልእ ሃገር ክትኣቱ የብላን ዶብ ካልእ ሃገር እውን ከተኽብር ይግባእ ዝብል ዓንቀጽ ክኽበር ይግባእ ትብል ሊግ ዓረብ ብወገኑ ንሉዕላውነት ሶማልያ ዝክህዝ ዝኾነ ይኹን ዓይነት ውዕል ከም ዘይቅበል
ገሊጹ ብፍላይ መንግስቲ ሶማልያ ምስታ ግዝኣት ዘካይዶን ዘሎ ዘተ ናብ ሓደጋ ክእትዎ ስለ ዝኽእል ቅቡል ኣይኮነን ኢሉ ወሃቢ ቃልቲ ሊግ ጋማል ረሽዲ ከምዚኦም ዝኣመሰሉ ተግባራት ዓለም ለኻዊ ሕግታት ዝጣሓሱ ከም ምዃኖም ብተወሳኺ ግዝኣታዊ ሓድነት ሶማልያ ኣብ ሕቶ ምልክት ዘእትው እዮም ከም ዝበለ ብመግለፂ እንቢቡ ረሽዲ ኣስዒቡ ኢትዮጵያን ሶማሊላንድን ኣብ ጉዳይ ወደብ ሓቢረን ንኽሰርሓ ዝኣተወኦ ካቢነ ሶማልያ ቅቡል ኣይኮነን ዝበሎ ውሳኔ ሊግ ዓረብ ሙሉእ ብሙሉእ ይድግፎ እዩ ኢሉ እዚ ዓይነት ተግባር ኣብቲ ከባቢ ኣኽረርቲ ሓይልታት ንኽጫጭሑ ምቹእ ባይታ ዝፈጥር ስለ ዝኾነ ሳዕቤኑ ከቢድ ከም ዝኾነ እውን እቲ ወሃቢ ቃል ወሲኹ ገሊጹ ሶማሊላንድ ብ1991 ዓመተ ምህረት ነብሳ ካብ ሶማልያ ብምግንጻል ነፃ ሃገር ምዃና እኳ እንተኣወጀት ክሳብ ሕጂ ዓለም ለኻዊ ኣፍልጦ ኣይተዋህባን እምባርከስ ዝኸበርኩም ተኸታተልትና ንሎሚ ሒዝናዮ ዝነበርና ኣብዚ ፍጸም ሓደሽቲ ዜናታትን መግለፂታትን ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም